ሰላም ኣሕዋት፣ ኣብ ናይ ሎማዓንቲ ቪድዮና ኣብዚ ማሕበራዊ ሚድያ ሓዱሽን መዘራረብትን ዘለዉ ሓበሬታታት ብሓደ ኮይንና ክንርኢ ኢና። ካብኣቶም ሓደ ድማ ንስኺ እንታይ ይምልከተኪ? ንሰልጠነ ግርማይ ጸዊዕኺ፣ ንሰልጠነ ግርማይ ጸዊዕኺ። ሕማቕ ቪድዮ ናብ ቤተሰብ በጺሑ፣ እቶም ቤተሰብ ድማ ኣብ ሓያል ዝኾነ ሓዘንን ጭንቅን ይርከቡ። ብዛዕባ እዚ ሓበሬታ እዝን ሓቅነቱን ብሓደ ኮይና ክንርኢ ኢና። ሰናይ ምክትታል። ዮው፣ ሰላም ሰላም ዝኸበርኩም ናይ ሮማይ ፊልምስ ዩቲዩብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ዝፈተኩም ተኸታተልተይ፣ ሮማይ ናትኩም ተመሊሰ መፅየ ኣለኹ። እሺ ኣሕዋት፣ ቅድሚ ኩሉ ንሕና ዲኹም ጥዕና፣ ስራሕ፣ ቤተሰብ ኩሎ ቦትኡ ድዩ? ተመስገን፣ ተመስገን። እሱ ይሰኣን። ብምቕጻል ኣብ ናይ ሎማዓንቲ ቪድዮና ከም ዝተለመደ ክንስሓቕ፣ ክንጫወት፣ ክንዘናጋዕ፣ ክንመሃር፣ ኩሉ ሙሉ ኣብዚ ማሕበራዊ ሚድያ ሓድሽ ዘለዉ ሓበሬታታት ብሓደ ኮይና ክንርኢ ኣብ ቦታና ተረኺና መፂና ኣለና። ኣብ ናይ ቪድዮና ምንታይና ግን ከም መጀመሪ ክኾነና ሓንቲ ኮመንት ከንበልኩም። ኣስቴር ሳሙኤል 4115 ገለ ዘሎ ኣካውንት እንታይ ኢላ ፅሒፋትለይ? ሮምሃይ እንታይ ማለት እዩ? ፅቡቕ ሕቶ፣ ማለት ፅቡቕ ሕቶ። ኣነሲ ዓመትን ገለን ዳርጋ ናይ 2 ዓመት ዝኾን ቪድዮ ሰሪሐ እየ ዩቲዩብ፣ ካብኡ ግን እዛ ሕቶ እዚኣ ኣይተሓተትኩን። ብቻ ዝኾነ ኮይኑ ኣሕዋት፣ ሮምሃይ ማለት እንታይ ይመስለኩም? ትፈልጡ ሰባት ኣይትሰኣኑን፣ ግን ሮምሃይ ማለት ኣክሱም ትፈልጥዎ ኢኹም። ኣክሱም፣ ብፍላይ ድማ እታ ወዲቓ ዘላ ኣክሱም፣ እታ ፍርስርስ ኢላ ንሪኣ ፎቶ ገለ መለ፣ ንዓኣ ዝሰርሐ ሮምሃይ ይበሃል ነይሩ። ኣጼ ሮምሃይ ይበሃል ነይሩ። ስለዚ ንጉስ ኢልኩም ጽውዑ ንፍቱ። ብቻ ዝኾነ ኮይኑ ኣሕዋት፣ እዛ ሕቶ ከም ዝተመለሰትልኩም ተስፋ ይገብር። ዝተረፈ ተሃልዩ ሕተቱኒ፣ ችግር የብሉን። ሕዚ ምቕጻል ናብ ቪድዮና ክንኣቱ ኢና። ቅድሚ ናብ ቪድዮና ምንታይና ግን ነሻ ነዚ ሓድሽ ኢልኩም ወይ ድማ ሳብስክራይብ ከይገበርኩም ኢልኩም ትርእዩ ዘለኹም ንምንታይ? ንምንታይ? እዛ ቻነል 10,000 ኣእቲና ወዲ 20 ዘይነእትዋ እንታይ ችግር ኣለዋ? ስለዚ ሳብስክራይብ ብምግባር ቤተሰብ ኩኑ። ብምቕጻል ነዛ ቪድዮ እዚኣ ድማ ናብ ብዙሓት ሰባት ክትበጽሕ ስለ ዘለዋ ላይክ፣ ሼር ምግባር ይንረስዕ። ሕዚ ናብ ቪድዮና ከእትወኩም እየ። ክሳብ መወዳእታ ቪድዮና ምሳኹም ትከታተሉ ብኽብሪ ዝሓትት። ሰናይ ጻንሒት። እሺ ኣሕዋት፣ እቲ ቪድዮና መጀመር ክኾነና ብዛ ኢንተርቪው እዚኣ ንጀምር። ሓደ ወዲ ሲ 20,000 ብወርሒ ለእቲ ኮይኑ እኹል ኢልካ ትሓስብ ዶ? ምስ መን ኢና? ምስ ሞዴል ቤቲ። ኦኬ፣ ቤቲ። ሓደ ወዲ ሲ 20,000 ብወርሒ ለእቲ ኮይኑ እኹል ኢልካ ትሓስብ ዶ? ሓደ ወዲ ሲ ብወርሒ 20,000 ዘእቱ ተኾይኑስ እኹል ኢልካ ትሓስብ ዶ? እኹል እዩ። ዋ፣ እንታይ 20,000? ደማ። ቢያንስ ውሒዱ ተባሂልኳ እስካብ 100,000። 100,000 ይግበአኒ ኢልካ ትሓስብ ስኻ? ይውሕደኒ። ኦኬ፣ ደስ በሃሊ። እሞ ሕዚ ፎቶ ከልዕለክማ፣ ካብኡ ይግበአኪ ድዩ ኣይግበአኪ ሪኤክት ትገብርልካ። ኧረ ብስሩ ፎቶ እውን ይትረፈና እንታይ እዩ? ኣይንሪኦን። ማለት 100,000 ተረዲእኪ ድዩ? ብስሩ ትፈልጥዮ ዲኺ? ርኢኺ ትፈልጢ ከምዚ ከመይ ምዃኑ ገለ መለ ብስሩ ክንጥይቓ፣ ማለት ክንጥይቓ ኣሕዋት። ካብኡ ምቕጻል ሲ ብዙሓት ሰባት ኣብ ኮመንት ኢና ልኾኑ ኢኹም እናጸሓፍኩም ነይርኩም። ብቐጻሊ ብሰብ ስራሕልና፣ ቀጻሊ ብጓል ስራሕልና ገለ። ውዲ ድያ? ሰብ ከ እንታይ ኢኹም? ካብኡ ምቕጻል ኣሕዋት እንታይ ድዩ መሲልኩም? ሓደ ወዲ 100,000 ክሰርሕ ተኾይኑ ሰበይቱ እዚኣ ተኾይና ጥራሕ እያ። ንረኣያ እዛ ሰበይቱ። ኣሕዋት እዛ ቪድዮ ከም ዝረእኹማ ኢኹም፣ ማለት ሰበይቱ እዚኣ ተኾይና 100,000 እናሰርሐ ኣብ ርእሲኡ ከዓ ቡና ቀልዩ ቡና ቀራሪቡ ክጸንሓ ይኽእል እዩ። ምኽንያቱ በቃ መሪርኒ እየ ዝዛረብ ዘለኹ ሕጂ ኣነ። ዋ፣ እንታይ? ንምንታይ ኢኹም ብእንግሊሽ ትጽሕፉልና ባ? ንምንታይ ኢኹም ብእንግሊሽ ትጽሕፉልና? ንምንታይ ኢኻ ብእንግሊሽ ትጽሕፍ ንስኻ? ንምንታይ ኢኻ ትጽሕፍ ንስኻ ብእንግሊሽ? ዋ፣ ተጨንቑና እኮ ኣለኹም፣ ርዳእኩም ኣሎ፣ ተጨንቑና ኣለኹም። ካብ ሃይ፣ ሃው ኣር ዩ? ገለ መለ ግን ኣይንሓልፍና ንሕና። ኣይንሓልፍና፣ በቃ ዋላ ኣነስ ኣይሓልፍን እየ ካብኡ። ኢደ ሂበ ኣለኹ። ዋ፣ ንምንታይ ኢኹም ብእንግሊሽ ትጽሕፉ ተጨንቑና ኣለኹም? ቋንቋ ኣዴኹም ኣለኩም ዶ? ቋንቋ ኣዴኹም ዘይትጽሕፉ? ዋ። ደሓር ከኣ እዚ ንምንታይ ኢኻ ጽሒፍና ኢልካ ደንጒኻ ትምልስ ገለ ገለ ትብሉኒ። ብእንግሊሽ ጽሒፍኩምለይ ከይደ ተርጒመ ትራንስሌት ገይረ ገለ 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 ዝምልሰልኩም። ብኸመይ እየ ዝድንጒ? እወ ሓቁ እዩ። ኣብዚኣስ እናተረዳእኹምሉ ማለት ንስኹም ብእንግሊሽ ትጽሕፉ ከለኹም ኣይርድኦን፣ ወሲዱ ይትርጉሞ ናብ ጎግል፣ ካብ ጎግል ተመሊሱ መልሲ ኣብኡ ሒዙ ከዓ ናብዚ ይመጽእ። በቃ ኣብኡ ይጓዓዝ ስለ በይለ ኣይኮንኩን። ዋ። ንምንታይ ኢኹም ተጨንቑና? እንታይ ገይርናኩም? እንታይ? ቋንቋ ኣደ ኣለኩም ዶ? ኣሎ። እንግሊሽ ስለ ዝፈለጥኩም እኮ ፍልጠት ማለት ኣይኮነን። ብትኽክል። ፈሊጥኩም ማለት እኮ ኣይኮነን እንግሊሽ ስለ ዝፈለጥኩም። ኣይኮነን። ዋ። ብትግርኛ ጸሓፉ። ስምዒታዊ ኮይነ ምሽ። ሶሪ። ኣሕዋት፣ እዚ ቪድዮ ከም ዝረኣናዮ እዩ። በይዛኹም ቀጻሊ ምስ ዝሓውና ተዋግዑ ሰባት ተሃሊኹም ብትግርኛ ግበርዋ። ተኽኢልኩም ብቮይስ ብትግርኛ ዋግዕዎ። በቃ እሱ እዩ ክሰምዖ ዝኽእል እምበር እዛ እንግሊሽ። ካብ ዘጽልኡኒ ነገራት። እሺ። ድምፀይ ተመሊሰ ክሰምዖ። እዋ። መልክዐይ ተመሊሰ ክሪኦ። ውይ፣ እንታይ ከ እየ ዝመስል ደቀይ። ኣረ ሽኮር ኢኻ ዝሓወይ። እናበልዐ ድምፂ ዘስምዕ ጉረኛ ሰብ፣ ዓንጓር ሰብ፣ ተመካሓይ ሰብ። ትኽክል። እዚኣቶምስ ከጽልኡኒ። ብጣዕሚ። ከመይ እዩ ግን? ነጽልኦኩም ዶ ይኾን ንዓኹም? እዋ። እዚኣቶምስ የጽልኡኒ። ቀንዲ ቀንዲ መልክዐይን ድምፀይን እዮም ዘጽልኡኒ። ኧረ ወሪድካ ዝሓወይ፣ ብጣዕሚ ኢኻ ሽኮረይ። እታ መልክዕኻ ጽብቕቲ እያ፣ እታ ድምጽኻ እውን ጽብቕቲ እያ። ኣብ ምንታይ ዲኻ ተባላሻትካ ወዲቓትካ መሲልካ? ኣብዛ ኣተሓያኻ ማስቲካ ማለት ብጣዕሚ ተሰሚዑ ላውድ ገይራ። ኣብዚ ድማ እንታይ ይብለና ኣሎ ኣሕዋት? ቻይናዊት ሰበይቲ። እሺ። ክላ መስደደኒ እምቢ ብስረይ ምርዓውን እምቢ። ወይ ኣታ ንሳ እኮ ንዓኻ ትመርዕያ እምርዐ እንትለኻ ተኸፊእካ። ማማ ግን ብሱር ተረዲእኪ ድዩ? ቻይናዊ እኮ ትመርዓዋ። ኣነ ቻይናዊ ዝገደፋስ ኣነ ክምርዓዋ። ይኹን እሞ ስምበይ ንሳ ዶ ቻይናዊት ኮይና? እሞ ከምኡ ተኾይኑ ደኣ እዚ ይዓቢ ንዑ ነዚ ትምርዐው እያ እንተዕሽው እንደሊኺ እምበር። ኣታ የወደይ ምጽባቕ ደኣ ስለ ይጽበቐና ኢኻ ፈትያ እምበር ሓቂ ሕማቕ ዘፍትወን ኣይፈልጥን። ንዓልኻ እንደገር ትሕሻው። እምቢ እምቢ። ኣታ ወደይ ተመርዐዋ፣ መዓት ቅርሺ መዓት ገዛ እኒዋ ዝወደይ ሃፍታማ ተመርዐዋ። ወይ ወይ ማማ ቀሸ እዩ። እዩ ዝወደይ ሃፍታማ ተመርዐዋ። እሺ። Few moments later. ወይ ደሓን ወይ መጺኦም። ቹንቻ ሙንቻ ቻንቻ። ወይ ወይ ቻይነኛ ምዝራብ ጀሚራ። ከይዳ ኣላ ትብል ዝወደይ። ብቻይና እያ ምግቢ ዶ ከቕርብ ትብል ኣደይ። ወይ እዛ ጓለይ ብርኽቲ፣ ጥሜትና እኮ ተረዲእዋ፣ ኣምጽልና እዛ ጓለይ እሺ። ኡፍ ተመስገን፣ ንዒ እዛ ጓለይ ልዕልዮ ጸጊብና። ዋ ተረፍኩም ደኣ መን ክበልዖ ክጉሕፎ? ዋይ እኽሊ ተኾይኑ ክጓሓፍ ንዛ ኣብ ደገ ዘላ ከልቢ እንዳሃብያ። መን ቦቺ? ሰኩ ሓሪደያ ትበልዑ ኣለኹም። ኣይጥዕምትን ግዲ። ውይ ኣይጥዕምትን ግዲ። እዛ ድሙና ከይገብራ ነበርኩ። ኣሕዋት ንዚ እዩ ምስ ባህልኻ ዝመጣጠን ሰብ ክትምርዖ ዘለካ ዝበሃል እዚ እዩ። ማለት ንስኻ ዘይለመድካ እዩ ዝብላዕ ነገር ተቆሪሱ ተሰሪሑ ይመፀካ። እንድሕር የበልዕ እንተልካ ካልእ ነገር ይፍት። ሓደ ሓደ ኣሕዋተይሲ ኣብቲ ትማሊ ሼር ዝገበርኩ ናይ ኮልነር ዶም ናይ ካቶሊክ ቤተክርስትያን ካቴድራል ማለት እዩ ቪድዮ ብዙሕ ደስ ኣይበለኩምን። ክርስትያን ኦርቶዶክስ ደይኮንክን እንታይ ክትገብሪ ኢኽን ኣብ ናይ ካቶሊክ ኬድኪ ዝብል ብዙሕ ኮመንታት እውን መፂኒ። ካሊእ ፖዚቲቭ ይኹን ኔጌቲቭ ዝኾነ ኮመንታት እውን ነይሩ። ስለዚ ሕፍስ ኣቢለ ኣብ ኩሉ ክምልሰልኩም። እወ ኣነ ንኹን መላእ ፋሚሊየ ኣመንቲ ክርስትያን ኦርቶዶክስ ኢና። ግን እዚ ማለት ናብ ካልእ ዓበይቲ ዝኾኑ ቸርችታት፣ ታሪኻዊ ዝኾኑ ቦታታትን ሙዚየማትን ንምኻድ ይኹን ንምርኣይ ዝኽልክለኒ ሃይማኖት ኣለኒ ኢለ ኣይኣምንን እየ። እዚ ሼር ዝገበርክዎ ናይ ካቶሊክ ቸርች፣ ቸርች ጥራሕ ዘይኮነ ብጣዕሚ ዓብዪ ገዚፍ ታሪኽን ኣመፃፅኣን ኣሰራርሓ። ኣሕዋታ እዚ ምግቢ ግን ፌር ድዩ ክኣቱ ነይርዎ ድዩ? ማለት ናብ ዘይኮነ ወስዋስ ንኣቱ ኣለና ሕዚ በቃ። ቸኮሌት ገለመለ ክሬማት በዚሑ። ሓን ዘለዎ ቤተክርስትያን ስለ ዝኾነ ከዓ ከይደዮ። ብጣዕሚ ዝገርምን ንምእማኑ ዝኸብድን ታሪኻዊ ቦታ እዩ። ኣምላኽ ጥዕና ይሃበኒ ደኣ እምበር እዚ ጥራሕ ዘይኮነ ካልኦት ዓበይቲ ታሪኻዊ ቦታታትን ከምኡ እውን ናይ ካልኦት ሃይማኖት ኣመንቲ ቸርችታት ክኸውን ይኽእል ካልእ ቦታታት እውን ክርኢ ዝደሊ ሰብ እየ። ንሱ ንቕድሚት ንሪኦ ይኸውን። ካልእ ምስ ኩሉ ናይ ዝተፈላለየ ሃይማኖት ኣማንቲ ዝኾኑ ኣሕዋትና እውን ክንከባበር ኣለና በሃሊት እየ ኣነ። ብፍላይ ከዓኒ ኣብ ዓዲ ካቶሊክ እንዳተቐመጥካ ካቶሊክ ኢልካ ምንሻው፣ ከምኡ እውን ኣብ ኣዕራብን ኣብ ካልእ ዓድታት እንዳተቐመጥካ ብዛዕባ ምስልምና ሕማቕ ምዛራብ፣ ኣብ ዓዲ ኦርቶዶክስ እንዳተቐመጥካ ብዛዕባ ኦርቶዶክስ ምንቁሻሽ ዝኣምሰሉ ነገራት ኣነ ኣይድግፎን። ምክንያቱ እዘን ዝተፈላለያ ሃገራት እዚአን ማዕረ ማዕረ ዜገአን እቲ ጽቡቕ ዝበሃል ህይወትን ናብራን ክነጣጥሕ ክንነብር ፈቒዶምልና እዮም። ስለዚ ንሕና ከዓኒ እምነቶም ይኹን ሕጎምን ክብርታቶምን ዓቂብና ተኸባቢርና ክንከይድ ኣለና በሃሊት እየ ኣነ። ካብኡ ሓደ ሓደ ሰባት በቃ ይሄ እንዲኤ ፈላጥ ገለገለ እንዳልኩም ጽሑፉ ሰባት፣ ፈላጥ ኮይነ ዘይኮንኩስ እቲ ዝረኣኹዎን ዝፈለጥኩዎን ግን የፍልጥ። ካብኡ ኣነ ዝሰርሖ ቪድዮ ንኩሉ ክሰማማዕን ክፈትዎን ስለ ዘይጽብ ደስ ዘይብለኩም ድሕር ኮይኑ ስክሮል ዝበሃል ነገር ኣሎ። ስክሮል ጌርካ ትሓልፍ። ኣይትናደዲ ኣይትናደዲ ሓፍተይ፣ ንፈትዎ ኢና። ስክሮል እዩ ንገብሮ፣ ንፈትዎ ኢና። ብምቕጻል ኣብዚ ዝተዛረበቶ ምንም ተቃውሞ የብለይን ኣሕዋት። ማለት ግዴታ ክርስትያን ስለ ዝኾንካ ናይ ክርስትያን ቦታ ጥራሕ ክትጉብነ ኣለካ ገለ ማለት ኣይኮነን፣ ግዴታ ኣይኮነን ማለት ሲ። ዋላ ኣክሱም እኳ ማርያም ጽዮን ኣሎ ምሽ፣ ካብ ወፃኢ ዝመፁ ብዙሓት ኣለዉ፣ እዞም ንዕኡ ክርእዩ ዝመፁ ገለ መለ። ካብኡ ግን እምነቶም ተጠይቅካዮም ካሊእ እምነት ኣለዉ። በቃ ግዴታ ኩሎም ክርስትያን ኣይኮኑን፣ ሙስሊም ክህልዉ ይኽእሉ፣ ካሊእ ካሊእ ዋላ ክህልዉ ይኽእሉ ማለት እዩ። ስለዚ ኣብቲ ታሪክ ኣብቲ ናይ ጥንቲ ነገር እዩ እምበር እቲ ጉዳይ ሲ ግዴታ እምነትካ ሓደ ክኾን ኣለዎ ገለ ዝብል እምነት የብለይን። እሺ ኣሕዋት፣ ካብዚ ምቕፃል ድማ ብዙሓት ወዳት AI እዩ እዚ ሲ AI እዩ እናበሉ ነፍቃሪቶም ዝክሕድዎ ዘለዉ ነገራት ከርእየኩም። ከምዚ ዓይነት ህያብ ይብዛሕ፣ ብፍላይ ዓቕሚ እንተለካ ማለት እዩ። ዓቕሚ እንተዘይብልካ እውን ንእሽቶ ነገር ህያብ ምሃብ ኣዝዩ ኣገዳሲ እዩ። ህያብ ምሃብ ክንለምድ ክንክእል ኣለና። ሎሚ ኣዛራቢ ዘሎ ብብዝሒ ሸር ዝበሃል ዘሎ ቪድዮ ናይዚ ትሪእዎ ዘለኹም መንእሰይ ኮይኑ ኣብ ማሕበራዊ መራኸቢታት ኣዛራቢ ኮይኑ ውዒሉ ኣሎ። ቅድሚ ሕጂ ክልተ ቆልዑ ወሊዶም እዮም። ሎሚ ንመበል ሳልሳይ ግዜ በዓልቲ ቤቱ ብሰላም ተገላጊላ ካብ ሆስፒታል ናብ ገዝኣ ምስ ተመለሰት ድማ ከምዚ ትሪእዎ ዘለኹም ብዘገርም መልክዑ መኪና ህያብ ኣዳልዩ ተቐቢልዋ ማለት። ንሱ ዝበላ ድማ ውላድና ብሰላም ብምውላድ ከም ኣደ ንዝገበርክዮ ጅግንነት ከምኡውን ንዝኸፈልክዮ ዓብዪ መስዋእቲ ምስጋናይ ክገልጽ ይደሊ። እዚ ህያብ እዚ ድማ መኪና ጥራይ ዘይኮነሲ ንስድራ ቤታት ፍቕርን ክሳብ ክንደይ ትርጉም ከም ዘለዎ ዘለኣለማዊ መዘኻኸሪ እዩ ማለት እዩ። በዓልቲ ቤት እውን ነዚ ህያብ ምስ ረኣየት ናይ ሓጎስ ንብዓት ክተፍስስ እያ ተራእያ። ብዝኾነ ከምዚ ዓይነት ህያብ ምሃብ ይልመደና ክብል ይደሊ። ይልመደና፣ ብትኽክል ይልመደና ኣሕዋት። ማለት ተረኺብካ ከም ምሃብ ዝመስል ነገር የለን። ትረክብ ከለኻ መኪና ትህብ፣ ገለ ትህብ፣ ዋላ ገዛ፣ ብዙሕ ነገር ትደሊ ኢኻ። ካብኡ ግን እዚ ቪድዮ እዚ ብዙሓት ኣዋልድ ነወዳት ነፍቃሪቶም፣ ነፍቀርቶም፣ ቦይስ ትግርኛ ግን ብዙሓት ኣዋልድ ነፍቃሪአን፣ እወ፣ ብዙሓት ኣዋልድ ነፍቃሪአን እናሰደዳሎም ነይረን እዚ ቪድዮ እዚ። ካብኡ እንታይ እናበሉ ንሳቶም፣ እዚ AI እዩ፣ ኖ፣ ኖ፣ ኣይትጋገይ እናበልኹም ነይርኩም። እባ፣ ንዑ ኣወዳት ኣሕዋተይ፣ ሓደ ሓደ ሓቅታት እባ ንእመን፣ ንእመን ስኡ ኢልና እሞ፣ ካብኡ እሺ፣ እቲ ግዜ ክመጽእ እዩ። እሺ ኣሕዋት፣ ኣብዚ ድማ ማለት እዩ፣ ጉዳይ ጽምዶ ተሰፋፊሓ ማለት ኤርትራዊን ትግራዊትን ኣሕዋትና ብጣዕሚ ተፋቒሮም ኣብ ሚድያ ማለት እዩ፣ ንረኣዮም ብሓደ። ሕጂ ንስኺ በቃ ከም ክስታይ ኮንኪ ዕልና፣ ኣነ ኸ ከም ናትኪ ከም ወዲ ዓዲ ኮይነ ከዕልለኪ። ከም ወዲ ጨለ ይተለ ካብ ሕጂ ክትጅምር እየ። ጨለ ንዓ። ሕራይ። ሕረ፣ ኬፍ ናይ ሕማም፣ በቃ፣ ደሞ፣ ተግቢ ሕጂ ሒዝክል፣ ንዕና። ተላለይ። ከመይ ዝሓወይ፣ ደሓን ዶ? ኬፍ ዘለካ ወዲ ኢኻ። ማማ እንግዲህ። እወ፣ ናይ ብሓቂ ኬፍ ዘለካ ወዲ ኢኻ። ሽምካ ክትነግረን፣ ክንላለ ንኽእል ዲና? ጨለ፣ ንላለ ንኽእል ኢና። ኣበይ ገዛውትኺ? እ? ኣበይ ገዛውትኺ? ገዛውተይ፣ ኣነ ናይ መቐለ ድየ ክንፍቀስ ናይ ኣስመራ? ኣስመራ እንደኾንኪ ዘለኺ። ኦኬ። ገዛውተይ ኣብዚ ሰምበል ጥቓ እዩ። ኦ፣ ሰምበል። ታማ ክሰምዕ ገለ መለ ይሰምዕ እየ፣ ግን ናትካ ኸ? ናትካ ዳኻ? ናትካ ወዲ መቐለ ኣበይ ድዩ ሰፈርካ? ኣበይ ድዩ ገዛውትኻ? እንታይ ዝበሃል? 03። 03። መፂኺ ዘይተላለኽኒ። ኣነ ደቂ ኣስመራ ብጣዕሚ እየ ክምችኣኒ ማለት። ኬፍኒ። ጓል ስለ ዝኾንኩ እየ እምበር፣ ክሳዕ እስኻ ትመፅእ እንዳተፀበኹኻ ነይረ። ኣይ፣ ኖ፣ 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 ካብዚ ንላዕሊ ተሕፍሩና። ይኣኽለና ብጣዕሚ። ካብኡ ግንሲ፣ ብጣዕሚ እዮም ደስ ዝብሉ ኣሕዋት፣ ደስ ኢልኩም ዶ? ካብኡ ግን ሓደ ሓደ ሰባት ኣብዚ ቪድዮ ደስ የብሎምን። ማለት ገና ብጣዕሚ ከየበሉ፣ ከይተፋተዩ እናሃለውስ ነፈላልዮም ገለ ዝብሉ ሰባት ኣለዉ። ንምንታይ? ንምንታይ? ማለት ፍቕሪ ገለ ክትርእዮም ደስ ይብለኩም፣ ምስ ሰብ ክፋቶ ገለ፣ ኣነስ ብጣዕሚ ደስ ይብለኒ ማለት። ካልእ ካብ ባር ወጻኢ ገለ ከኣ ብዛዕባ ሕክያ ክዛረብ ኣለኹም። ገሊኹም ኣወዳሲ ዕላልስ ክተንውሑ 20 ደቂቕ ሙሉእ ትዛረቡ። ሙድ ናይቲ ሰብ ገለ ከመይ ኣሎ ገለስ ደይ ተንብቡ ጉድሬ። ዋ ትጅምሩ ንኣብነስ ብዛዕባ ምሃብ ምምንጣል ገለ ተጸኒሑ ዕላል ኣብ መንጎ ገለስ እንታይ ዲኹም ትብሉ? ኦ ንዓይ ከ እንታይ ዲጋጥም መሲልካ ሓደ መዓልቲ ኣብ ዓሰብ ከለና ኣብ ኣሃዱና ኢልኩምሲ ዓሰብ ትኸዱ። መራሒ ብርጌድ ናብቲ መንገዲ ጸኒሕኒ ገለ ሽዑ ቦጦንና ኢልኩም ገለ ከኣ ኣብ ሓይሊ ትወርዱ። 20 ደቂቕ ሙሉእ። ዋ ኣቱም ሰባት ካብ ሓንቲ ደቂቕ ንላዕሊ ኣቴንሽኑ ክህበካ ዝኽእል ሰብ የለን። ኣብ ሰዓት ብፍላይ መንእሰይ ኣብ ቀዳማይ ዓለም የለን። ኣቴንሽኑ ካብ ሓንቲ ደቂቕ ንላዕሊ ክህበካ ኣይክእልን። ኣይክእልን። ከመይ በሉኒ። ንኣብነት ንስኻ ዕላል ጀሚርካ ኣለኻ። ሽዑ እቲ መራሒ ብርጌድና ከምዚ ኢሉስ ኣብ ኣንጎሎ ጸኒሕኒ ሽዑ ኣብቲ ገረብ ገለመለ እንዳበልኩም ከለኹም እቲ ዝሰማዕኩም ዘሎ ናበይ ድኸይድ? ሕጂ እታ ኢንሹራንስ መኪና ገለስ ክንደይ ይኸፍለላ እያ ማለት ከምዚ፣ እው፣ እታ ሓፍተይ ከዓ ካምፓላ ከዓ ከምዚ ኢላ ኣላ። መፅእ ገለ ከዓ እው፣ እቲ ብራዘረይ ከዓ ኣብ ዱባይ ገለ ክመፅእ የብለን ዘሎ ጀርመን ገለ ማዘረይ ከዓ ኣይሰደድኩላን ገለ ገዛ ክራይ ከዓ በዚ ምፃእ እቲ ሲስተም ከዓ ገለ ከይዱ ኣሎ። የለን። ሙድ ምዘኑ። ናይቲ ከባቢ ቫይብሬሽን ናይቲ ኤርያ ሲ ከመይ እዩ ዘሎ? እቲ ሰብስ ከመይ ይሰምዓኒ ኣሎ ሲ ኣስተውዕሉ ኢኹም። ኣብ መወዳእታ ከደለካ ፀገም ትሓቱ። እቲ ቀይሕ ዶ ሓይሽ ነይሩ ዋላስ እቲ ነዊሕ ጸሊም ትብሉ? ዋ ብጻይ ቆኖ ምሳኻ ደይ ጸንሐ ኣብቲ ዕላል በየን እዩ ክምልሰልካ? ኣለኹም ከዓ ሽግር ተጀሚርኩም ከዓ ደይ ትውድኡ ጉድሪ። ዋ ኣቱም ሰባት እንታይ ዶ ኮይኑ ሰብ ደይ ይዛረብ ብዛዕባ ሽግሩ ዝርዳእኩም ድዩ? ኣነ ሻንፎተይ ሓቢጠ ኢለ ከይዛረብ ከይከይድ ናብቲ ሓደ ሲ እሱ ከዓ ግንባሩ ሓቢጡ ኣሎ። እዝነይ ተወጢጠ ኢለ ከይዛረብ ሲ ጎረርኡ ተሓኒቑ ኣሎ እቲ ሓደ። ዋ ሻንፎትኩም ሒዝኩም እንዶ ሱቕ በሉ። ወይ ከዓ ኣመዓዕር ኣቢልኩም ቁሙጥ ቁሙጥ ኣቢልኩም ከዓ ሃብዎ እቲ ሰብ። ዋ 20 ደቂቕ ሙሉ ትዛረቡ ጉድሪ። ኣሕዋት እዛ ቪድዮ ምስ ረኣና እያ ማለት ቀልዲ ክመስለኩም ይኽእል እዩ ዘረባ፣ ካብኡ ግን ብጣዕሚ ትኽክል ማለት ሓቁ እዩ። ቁሙጥ ቁሙጥ ኣቢልኩም ምቕራብ ሲ ክትኽእሉ ኣለኩም። ማለት ሓንቲ ወግዒ ትለዓል እሞስ ናብ ካሊእ በቃ ከምዚ ኢሉ ይኸድ። ናብ ባዕሉ ዓለም እዩ ዝኣቱ ከምዚ ኢሉ በቃ። ካብኡ ንስኻ ስእልኻ ኢኻ ርእስኻ ትንቕንቕ። ትኽክል። ትኽክል ትብሎ፣ ካብኡ ድሓር ይጥየቐካ ዝኾነ ሕቶ ኣብኣ እያ ትፍጠር እታ ችግር፣ ኣይትምልሳን እዛ ሕቶ። ካብ ዝመውት ዓመታት ዝገበረ ቀዳማይ ሚኒስተር መለስ ዜናዊ ነብሱ ይምሓሮ። መቸም ዓሪፉ ካብ ዝበሃል ክንደይ ዓመት እዩ ገይሩ። ኣብዚ ዓመት እዚኣ ግን ተደጋጋሚ ሓንቲ ዜና ትመጽእ ኣላ። እዚ ትሪእዎ ዘለኹም ብዓዲ ዓረብ ማለት እዩ። ልክዕ ንመለስ እንዳመሰለስ ብዙሕ ሰብ ይጠራጠር ኣሎ። ገለ ሰብ እውን ናይ መለስ እቲ ሬሳሲ ኣይተረኸበን ገለ እዩ ዝበሃል፣ የለን እዩ ዝበሃል እሞ ምናልባት መለስ ዘይመተ ከይከውን ኢልኩም ትጥርጥሩ ኢኹም። ዋ፣ እቶም ሰባት ዝመተ ኣይምለስን እዩ። ዝመተ ኣይምለስን እዩ። ክርስቶስ ጥራይ እዩ ዝምለስ ኣብዛ ዓለም። እወ፣ ዝመተ ሰብ ኣይምለስን እዩ። ምናልባት፣ ዋ፣ ምስ መትና ካልኣይ ግዜ ንፍጠር ከይንኸውን። ሓበሻ ተኾንካ ካልኣይ ግዜ ጻዕዳ ኮንካ ወይ ድማ ዓረብ ኮንካ ትፍጠር ከይክወን እዞም ኣሕዋተይ። ኣሕዋት፣ እዚ ፎቶ ተሪኢኹምዎ ግን ብጣዕሚ ንመለስ መስል፣ ሓቂ ድዩ ስሩ? ወይ ከዓ እንታይ ይበሃል እዩ? ኣብ ዓለምሲ ንሓደ ሰብ ዝመስሉ ሸውዓተ ሰብ ኣለዉ እዩ ዝበሃል። ሓደ ግዜ ንዓይ ዝመስል ሱዳናዊ ነይሩ ተሪኢኹሞ። ንዓይ ዝመስል እውን በዚ ስሪላንካ ኣሎ እዩ ዝበሃል። ምናልባት ካብቶም ንመለስ ዝመስሉ ሽዱሽተ ሰባት እዚ ሓደ ከይከውን እዞም ኣሕዋተይ መዓረይ። ዋ፣ ወይ ንሕና ሜትና ከይንህሉ እቶም ሰባት ርግጸኛታት ዲና? እወ። እንድዒ፣ እወ። ብዝኾነ ግን ርግጸኛ ኣይኮንኩን እዞም ኣሕዋተይ መዓረይ። እወ። ርግጸኛ ኣይኮንኩን። ኣብዛ ቪድዮ ምስ ሰማዕናዮ እዩ፣ ማለት ከም ዝበሎ ሲ ንዓና ዝመስሉ ሸውዓተ ሰባት፣ ሽዱሽተ ሰባት ኣለዉ ኢሉ፣ ጠቕላላ ሸውዓተ። ንረኾም ንከኣል ዶ? ትራኸቦ ገለ ሞስ ተዋግዖ። ሕሰብ ማንታ ኸኣ እዩ ገለ ኣብ ወጻኢ እዩ ዝነብር። እሺ ኣሕዋት፣ እስካብ ምቕጻል ድማ ናዚ ማሕበራዊ ሚድያ ሓደሽን መዘራርትን ዘለዉ ሓበሬታታት ክወስደኩም። እስኪ ብዚ ቪድዮ እዚ ንጀምር። ሓበሬታ ኢና ክንኸይድ። እቲ ብዕለት 15 ወርሒ 1 2018 ተጨውዩ እናተባሃለ ድሕሪ ዝተወሰነ መዓልቲ ድማ ኣብ ሊብያ ኣሎ። ስለዚ ኣብ ሊብያ ተታሒዙ እዩ ቅርሺ ስደድሉ እናተባሃለ ዝነበረ ሓውና ሎሚ እውን ብዘሰንብድ መልክዑ ናብ ስድራ ካሊእ መልእኽቲ እዩ ተላኢኹ ዘሎ። እዚ መልእኽቲ እዚ ድማ ኣብ ሊብያ ቅድሚ ክልተ መዓልቲ በቲ ናይ ሓይሊ ባሕሪ ሊብያ ዝተተሓዘት ጀልባ ነይራ። ኣብኡ ድማ እዚ ሰብ እዚ ነይሩ እዩ እናተባሃለ እዩ ብዝተፈላለየ ማሕበራዊ ሚድያ ሕማቕ ቪድዮ ናብ ቤተሰብ በፂሑ። እቶም ቤተሰብ ድማ ኣብ ሓያል ዝኾነ ሓዘንን ጭንቅን ይርከቡ ማለት እዩ። እዚ ሓውና እዚ 10 ሚልዮን ተዘይሰዲድኩም ህይወቱ ክንሕልፎ ኢና እናተባሃሉ ካብዚ ብዝተበገሰ ድማ ናብ ማሕበራዊ ሚድያ ወፂኦም ሓግዙና እናበሉ ዝነበሩ እንትኾኑ፣ እዚ ሓውና እዚ ሎሚ ግን ብዘሕዝን መልክዑ ናብ ስድራ ሕማቕ ቪድዮ ተላኢኹ እናተባሃለ፣ እዚ ድማ ካብቶም ኣብ ሊብያ ዝሞቱ ሰባት ሓደ እዩ እናተባሃለ እውን እናተገለጸ እዩ ዝርከብ ማለት እዩ። ክቡራት ሰማዕትና፣ በዚ ኣቢሉ ድማ እቶም ቤተሰብ ሓያል ዝኾነ ሓዘንን ጭንቀትን ሒዞም ይርከቡ ማለት እዩ። ኣብዚ ኣጋጣሚ እነመሓላልፎ መልእኽቲ እኳ እንተሃለየ፣ ስደት ጽቡቕ ኣይኮነን። ስለዚ ዓድኻ ገዲፍካ ናብ ስደት እሞ ድማ ቤተሰብካ ዓቕሚ ዘይብሎም ናብ ሊብያ ክተምርሕ ከለኻ ሙማትካ ስለ ዘይተርፍ፣ ኣብዚ ትሰምዑ ዘለኹም ኣሕዋትና ይኹን ኣሕዋትና፣ ኩልኹም ክትጥንቀቑ ይግባኣኩም እናበልና፣ ኣብ ሊብያ ዘጋጥም ዘሎ ሎሚ ልዕሊ 49 ኢትዮጵያውያን እዮም ተታሒዞም፣ ድሕሪኡ ድማ ተረሽኖም ዘለዉ። ካብቶም 49 ድማ 22 ዝኣኽሉ ተጋሩ እዮም እናተባሃሉ እዮም። ካብቶም 22 እዩ እምበኣርከስ እዚ ቲክቶከር ኣማኑኤል ኣሎ እናተባሃለ ናብቶም ቤተሰብ ሓዘን መርድእ በፂሕዎም ዘሎ ማለት እዩ። ክቡራት ሰማዕትና። እሺ ኣሕዋት፣ እዚ ቪድዮ ከም ዝረኣናዮ እዩ። ማለት እዚ ሓበሬታ ሓቂ ድዩ ኣይኮነን ምንም ዝተረጋገጸ ነገር የለን። ምኽንያቱ ካብ ስድራ ዝወፀ ምንም ዓይነት ሓበሬታ ስለ ዘየለ ክሳብ ሕዚ ማለት እዩ። ስለዚ እዚ ክንብል ኣይንኽእልን። እዚ ነገር ተፈጠረ ሓቂ ተኾይኑ ግን ብጣዕሚ እዩ ዘሕዝን። ማለት እንታይ እሞ ብጣዕሚ ከቢድ ነገር እዩ። ዜሮ ዜሮ ግን ከም ዝብለኩም ዘለኹ ካብ ስድራ ወይ ካብ ዝፈልጥዎ ሰባት ገለ መለ ሓድሽ ነገር ዝወፀ ስለ ዘየለ ምንም ክነብል ኣይንኽእልን። ሓድሽ ነገር ተሃልዩ ግን ባዕለይ ሒዘልኩም ክመፅእ እየ። ንስኺ እንታይ ይምልከተኪ? ንሰልጠነ ግርማይ ጸዊዕኺ፣ ንሰልጠነ ግርማይ ጸዊዕኺ ኣብ ሚድያኺ ብዛዕባ ጸረ ኤርትራ ንስኺ። ኖ፣ ሓሳብ እንተሃልይዎ ዝኾነ ይኹን ንስኻ እውን እኮ ኣንጻር ረብሓ ትግራይ ሓሳብ ኣለካ፣ ግን ሚድያ ስለ ዝኾነ ናትካ ሓሳብ ይኹን ናይ ሰልጠነ ይኹን ናይ ካሊእ ሓሳብ ይኹን ክተኣናገድ ስለ ዘለዎ ይተኣናገድ። ብሂማኒቲ ዲኹም ትኽዮ? ብሂማኒቲ። ብሂማኒቲ ኣይኮነን። ታዲያ? ብፖለቲካ ኣተሓሳስብኡ ሲ ንዕኡ ዝድግፍ ሓሳብ፣ ንዕኡ ዝድግፍ ሰብ እንተሃልዩ ክሰምዖ ኣለዎ። ክሰምዖ ኣለዎ። ክሰምዖ ኣለዎ። ክሰምዖ ኣለዎ። ብሓዘኔታ ማለት እዩ። ብሓዘኔታ ኣይኮነን። ብፖለቲካ ኣተሓሳስብኡ ብስሩ እውን ኣብ ኤርትራ እውን ለውጢ ክመፅእ ኣለዎ። እዚ ጣልቃ ኣታውነት ዝኾነ ክትሓስብ ዶ መሲ? ማለት? እዚ ንስኽስ ኣብ ልዕሊ መንግስቲ ኤርትራን ኣብ ልዕሊ ህዝቢ ኤርትራን ንስኺ ብደገ ኮንኪ ናሳሳኺ፣ ኖ፣ ኖ፣ ብደገ ንዓ ተዛረብ እናበልኪ መንግስቲ ኤርትራ ኣብ ልዕሊ ትግራይ፣ መንግስቲ ኤርትራ ኣብ ልዕሊ ትግራይ ዝፈጸሞ ገበን ንኣብነት ሓደ ናብ ሕጊ ቀሪቡ ኖ፣ ኖ፣ ህዝቢ ትግራይ ፍትሒ ክረክብ ኣለዎ ኢለ ኣነ ይቃለስ። እምነተይ እዚ እዩ። ኖ፣ ኖ። ስለዚ ብደገ ድየ ዘለኹ፣ ብውሽጢ ድየ ዘለኹ፣ ካሊእ ጉዳይ ኮይኑ መዲ ሓፍተይ፣ ሓንቲ ሓፍተይ። ናብ ውሽጢ ጉዳይ ስለ ዝኣተወ ኣብዛ ጉዳይ እዚኣ ጥራሕ ኖ፣ ኖ፣ ኣይኮነን፣ ኣይኮነን ክነግረኪ። ንኣብነት ንሰልጠነ ግርማይ ዝኽተሉ ኣብ ኤርትራ ውሽጢ ኣለዉ ንበል። ከምቲ ንስኻ ፖለቲካዊ ኣረኣእያ ሒዝካ ትሟጎት ዘለኻ፣ ንሳቶም እውን ፖለቲካ ኣረኣእያ ሒዞም ዕድል ምሃብ ንክዛረብ። ከምኡ እኮ እዮም ዝቃለሱ ዘለዉ። ስለዚ እንታይ እዩ ዝምልከተኒ? ኣነ እኳ ሓሳበይ ክዛረብ እኮ እየ መፂአ ናብ ሚድያ። ፅቡቕ። እንዲ ኣይትዕፀውኒ። ፅቡቕ። ንሰልጠነ ግርማይ ዘድምፅዎ ወይ ንውፉይ ንበየነ ገረዝግሄር ዝኽተሉ ኣብ ውሽጢ ኤርትራ ኣለዉ ንበል። ኣብ ልዕሊ መንግስቶም ምስ መንግስቶም ተጋጨው፣ ህይወት ጠፍአ። ኣብዛ ሚድያ እዚኣ ሰሚዖም እምበኣር ንሕናስ ንብደል ኢና ዘለና፣ እምበኣር ንሕናስ ከምዚ ኢና ንኸውን ዘለና ዝብል ሒዞም ምስ መንግስቲ ኤርትራ ናብ ዘይድለ ህውከት ተራፀሙ ንበል። ኤርትራ ስኢላ ናብ ዘይኸውን ተኾይኑ ህውከት ዝኸውን ፅንሒ። ማለት ለውጢ ንክመፅእ እንድሕር ህዝቢ ለውጢ ምጥላብ ሓጢኣት ኮይኑ፣ እስኻ እኮ ኢትዮጵያ ከፊኡኒ ኢልካ እኮ ኢኻ። ክዛረብ እባ። ብረት ኣልዒልካ እኮ ተቓሊስካ። እንታይ ማለት እዩ? ፅንሒ። እስኻ እሺ ኣሕዋት፣ ናይ ሎማዓንቲ ቪድዮና ነዚ ይመስል ነይሩ። ክሳብ ሕዚ ዝረእኹም ሰባት ተሃሊኹም ብጣዕሚ ዝፈትወኩም፣ ብጣዕሚ ዘመስግነኩም። ኣብ ቀጻሊ ብኻሊእ ቪድዮ ክሳብ ንራኸብ በብዘለኹሞ ሰላም ኩኑለይ። ይመችኹም።